ዳዊት። ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት። ፈተነ ሰሃራን ማዕበልን። ዝኸበርኩምን ዝኸበርክንን ተኸታተልቲ መደባትና ከመይ ኣለኹም? ዳዊት ፈተነ ሰሃራን ማዕበልን ኣብ ዝሓለፈ ክፋል፣ በሉ ስረኹም ኣውጽእዎ እሞ ነታ ነጸላ ዓለባ ተዓጠቑ ይብሎም ብታህዋኽ። ሰለስቲኦም ኣዕሩኽ ዝተባሃልዎ ገበሩ። እቲ ድራማ ፋል ግን ኣየብቅዐን። ካብታ ኣዳልይዋ ዝጸንሐ ታኒካ ጻዕዳ ፈሳሲ ኣውጽአ እሞ ብጨርቂ ኣሊኹ ናብ ኣፎም ኣቕረበ። ዳዊት ነቲ ህሞት እቲኣ ሕጂ እውን እናሰሓቐ እዩ ዝዝክራ። ኣታ ወዲ፣ ኣታ ገለ ከስትዩና ኢለ ሽዑስ ሰንቢደ እየ ነይረ። እንተ ረኣኻ ዝተበጽበጸ ሓርጭ ፊኑ እዩ ነበረ። ኣብ ከንፈርናን ከባቢ ኣፍናን ዝለኸየና ኸኣ ምእንቲ ብሕማም ዝዓፈርና ማለት ዘምለስና ክንመስል እዩ። ብሓቂ ኸኣ ምስቲ ነብስና ምድላውን ምቑሳልን እቲ ብኣፍና ዝተለኸየ ጻዕዳ ነገር ምስ ተወሰኸ ሕሙማት መሲልና ምስ ሕሙማት ተሰሪዕና። ግን እቲ ቀንዲ ሓላፊ ምስ ረኣየና እንታይ ክብል እዩ? ክፈልጠና እዩ ዝኸውን። ካብ ሰለስትና ንሓደ እንተጠርጢርዎ፣ እቶም ዝተረፍና እውን ነታልል ከም ዘለና ክንከሻሕ ኢና ዝብል ስግኣት ነይሩና፣ ይብል ዳዊት። ቅርዓት ካራቡሊ ብሕሙማት መሊኣ፣ ዝበዝሑ ካብቶም ሕሙማት ናይ ምውጻእ ተስፋ ስለ ዝረኸቡ ኣብ ገጾም ባህታ ይንበብ ነበረ። ኣብ ገጻት ዳዊትን ኣዕሩኽትን ግን ብኣንጻር እዚ ጭንቀትን ስግኣትን እዩ ዛይዱ። እምበር ዶ ነዚኣስ ክንሓልፋ ኢና? እናበልና ብትጽቢት ከለና፣ እቲ ናይ ምርኣይ ማለት ናብ ቤት ጽሕፈት ኣቲኻ ናብ ሓላፊ ምቕራብ ይጅምር። ፈለማ እቶም ፖሊስ ካብ መንጎቶም ኣዝዮም ዝሓመሙን ብኽቱር ቁስሊ ዝጨነዉን ሶማላውያን ገለ ኣርባዕተ ዝኾኑ መሪጾም ናብቲ ቤት ጽሕፈት መሪሕዎም ኣተዉ። ብሓቂ ኸኣ ብርቱዕ ሽታ ነይርዎ። ኣነ ኣብ ጎኒ እቲ ቤት ጽሕፈት እየ ከም ዝሓመምኩ ዝርግሕ ኢለ ዝከታተል ነይረ። ኣብዚ ኢና በጺሕና ነይርና። መበል 12 ክፋል ይስዕብ፣ ምክትታልኩም ኣይፈለየና። ድሕሪ ገለ ደቓይቕ ካብ ውሽጢ እቲ ቤት ጽሕፈት ዓው ዓው ንሰምዕ። እቲ ሓላፊ ነቲ ጨናን ቁስልን ክጻወሮ ኣይከኣለን። ያላ ደገ ኣውጽዎም፣ ኣስማቶም መዝጊብኩም ኣፋንዎም እናበለ ጨደረ። እቶም ክረኣዩ ዝኣተዉ ሕሙማት ንደገ ምልስ ምስ በሉ፣ ንሕና ኸኣ ሕውስ ኢልናዮም። ዳርጋ ኩሉ ሕሙም ናብቶም ወረቐት ዝሓዙ ፖሊስ ዓሰለ። እናተመዝገበ ድማ ናብ ቀዳማይ ማዕጾ ማለት መውጽኢ ክጽጋዕ ጀመረ። ሰለስቴና ዝመጻልና ስም ኣጽሒፍና ምስቶም ክወጹ ዝቀራረቡ ዝነበሩ ተሰሪዕና። ሓንሳብ ጸናሕና እሞ ኣብ መንጎታ ስረታት ዝደረብናላ ቦታ ተመሊስና ነቲ ዝዓጠቕናዮ ነጸላ ብኣንጻርቲ ዝገመትዎ ምስ ኮነሎም ብሓጎስ ሓድሕዶም እናተጠማመቱ ናብታ ዓባይ ማዕጾ ተጸግዑ። ዝበዝሑ ካብቶም እሱራት መኪና መጺኣ ካብታ ቤት ማሕቡስ ከተውጽኦም እኳ ኣብ ትጽቢቶም እንተነበረ፣ ደሃይ መኪና ከይሰምዑ ደቓይቕ ክቖጽሩ ምስ ጀመሩ ግን ከዕዘምዝሙ ጀመሩ። እቲ ቀንዲ ሓላፊ፣ "ቀልጥፉ፣ ኣውጹለይ! ብመኪና ጌርኩም ብህጹጽ ኣብ ከተማ ኣብጽሕዎም!" ዝብል ትእዛዝ እኳ እንተሃቦም ኣይተግበርዎን። ክሳብ ንሱ ካብ ቤት ጽሕፈት መጺኡ መኪና ኣልዒሉ ዝኸይድ ተጸቢናዮ። ንኹላትና እናኾብኮቡ፣ "ያላ፣ መኪና የላን፣ ብእግርኻ ኺድ!" እናበሉ ነቲ ማዕጾ ርሒሙልና፣ ይብል ዳዊት። ሰለስቲኦም ኣዕሩኽ ሓድሕድ ተደጋጊፎም ፈለማ ንሳልሳይ ማዕጾ፣ ብድሕሪኡ ንኻልኣይን ቀዳማይን ማዕጾታት ሰጊሮም ኪንዮ ሓጹር ካራቡሊ ወጺኦም የማነ ጸጋሞም ከቋምቱ ተራእዩ። "ኦ ኣምላኸይ ተመስገን" ኢልና። "እንቋዕ ደኣ ብሰላም ወጸና እምበር ደጊም ጸገም የለን" እናተባሃሃልና ብእግርና ናብታ ዓቢ ጎደና ዝወስድ መንገዲ ሒዝና ቀጸልና። ሰልዲ ስለ ዝነበረና ናብ ታክሲ ዝሓልፋሉ ጽርግያ በጺሕና ታክሲ ተኾናቲርና። በዓል ዳዊት ካብቲ ቤት ማእሰርቲ ምስ ተገላገሉ ብቐጥታ ብኮንትራት ታክሲ ናብታ ፈለማ ዝተላለይዎ ደላላይ ማለት ሰምስሪ ናይ ባሕሪኦም ኣቕኒዖም። ኣብታ ንሱ ዝርከበላ ገዛ ምስ ወረዱ ኸኣ ናይ ጋሻ መንፈስ ከይተሰምዖም ምስቶም ኣብኡ ዝጸንሕዎም ካልኦት ተጓዓዝቲ ተጸንበሩ። ዳዊት መሬት ሊብያ ካብ ዝረግጽ ዛጊት ብዘይካ ማእሰርትን ምክልባትን እቲ ዝሓስቦ ኣይሰመረሉን። ይብል ድማ ንሱ፣ "እዋ፣ እቲ ምስ በልኩ ተታሒዘ ተኣሲረ። ዳግማይ ካብ ካርቡሊ ሰጊረ ሓደ ወርሒ ተኣሲረ። ድሕሪ ሓደ ወርሒ ተመሊሰ ኸኣ ናይ ሓደ ወርሒ ማእሰርቲ ጸጊበያ። እቲ ዝኸፍአ ኣብ ወርሒ ወርሒ ምዃኑ እዩ" ይብል እናስተንተነ። "እሞ ብድሕሪኡ ኸ?" ሓቲትናዮ። ናብታ ገዛ ምስ ኣተና ነቲ ወዲ ረኺበዮ። ንሱ እውን ገንዘብ እንተለኩም ኣብ ቀረባ ግዜ ከበግሰኩም እኽእል እየ ይብለና። ኣብርሃም ገንዘብ ኣይነበሮን። የማነ ኸኣ ካብተን ዝነበርኦ ገንዘብ ነተን 500 ዘሕለፍኩሉ ምስ መለሰለይ ንጉዕዞ ባሕሪ ዝኸውን ምትእኽኻል ኣበዮ። ስለዚ ኣነ በተን ዝነበራኒ ገይረ ቀልጢፈ ክብገስ ወሲነ ሕራይ ይብሎ። ጃልባ እንተሓተትክዎ ከቢሩ። መሊስና ናብ ሸቕላን ሓሳብን ኣቲና። ይዝክር ዳዊት። የማንን ኣብርሃምን ብወገኖም ኣይቀሰኑን። ካብ ኣሕዋቶም ገንዘብ ክሕወለሎም ሓቲቶም ኣብ ትጽቢት ነበሩ። ካብተን ናይ ዳዊትን የማንን ተረፍ ገንዘብ እናተመገቡ ገለ መዓልታት ምስ ሓለፉ፣ ኣብርሃም ካብቲ ኣብ ወጻኢ ዝርከብ ሓዉ ገንዘብ ተላእከሉ። ኣብርሃም ካብተን ንመግቢ ተባሂሉ ንግዚኡ መጻንሒ ዝተላእካሉ 500 ዶላር ይመልሰለይ። ኣነ እውን ናብ ሓደ ኣብ ሱዳን ዝነበረ ዓርከይ ገንዘብ ክሕውለለይ ሓቲተ ነይረ እየ። የማነ እውን ከምኡ። ገለ ሰሙን ምስ ተጸበና የማነ ኣነ እኹል ገንዘብ ክኣኽለለይ ስለ ዝኾነ ብመርከብ ገይረ እየ ክሰግር። እዛ ጃልባ ዝብላዋ ዘለዉ እንድዒ ኣይተተኣማምንያ ይብለና። ናይ ሓደ ጣህር ዝተባህለ ሊብያዊ መርከብ ነይራ። ብዋጋ ኣዝያ ክብርቲ እያ። ኣብርሃም እውን ገንዘብ እንተመጺኡኒ ወላ ምስ የማነ ይሕሸኒ ይብል። ኣነ ኸኣ ጥራይ ቀልጢፍና ካብዛ ዓዲ እዚ ዘውፃና ንርከብ እምበር ስለምንታይ ጃልባ መርከብ እናበልና ነማርጽ እብል። ብኸምዚ እናተኻታዕና እንከለና እቲ ሰምሳር መጺኡ በሉ ሓንቲ ጃልባ ኣላ ትብገሱ እንተኾንኩም ከይተምልጠኩም ይብለና። የማንን ኣብርሃምን በታ ጃልባ ክኸዱ ልቦም ኣይወደቐሎምን። ብዓቢኡ ኸኣ ገና እኹል ገንዘብ ኣይተዋህለለሎምን ዝነበረ። ኣነ ነተን ዝነበራኒ ገንዘብ ምሰን ዝተሓወላለይ ወሲኸ ኣነ ክብገስ የብሎ ነቲ ሰምሳሪ። ካብቶም ኣዕሩኽተይ ተሰናቢተ ኸኣ ናብ ገማግም ባሕሪ ወርድ። ኣብቲ ቦታ ኣስታት 300 ዝኸውን ህዝቢ ባሕሪ ክሳገር ዝበዝሑ ኢትዮጵያውያንን ናይጀርያውያንን ከምኡ እውን ግብፃውያንን ቱኒዝያውያንን ዝርከብዎም ሰባት ነይሮም። ኣነን እቲ ሰምሳርን ናብቲ ቀንዲ ሊብያዊ በዓል ጃልባ ኸድና። ምስቶም ኣብ ሓደ ገምገም ናይቲ ባሕሪ ዕጉግ ኢሎም በታ ጃልባ ክሳገሩ ዝተሓባበሮም ከማይ ተሳገርትኻ ተጸንበርኩም። ሽዑ መሬት መሲ ነይሩ። "መኣስ ድዩ ምብጋስ?" ሓተትኩ። "ጽባሕ ገንዘብ ክትከፍሉ ኢኹም፣ ሽዑ ሽዑ ኸኣ ትብገሱ ማለት እዩ" መለሰለይ ሰምሳሪ። መዝርዓ መተኣኻኸቢ ናይቶም ካብ ዝተፈላለያ ሃገራት ዝመጹ እሞ ብመርከብ ወይ ብጃልባ ማእከላይ ባሕሪ ሰንጢቖም ናብ መሬት ኤውሮጳ ክረግጹ ዘንቀሉ ተጓዓዝቲ እዩ። ዳዊት እውን እንሀ ሓደ ካብቶም ኣማኢት ተጓዓዝቲ ብምዃን ድሕሪ ኣብ ጉዕዝኡ ዝኸፈልዎ ናይ ገንዘብን ኣካልን ዋጋ ኣብ ገማግም ባሕሪ ሊብያ በጺሑ ኪንዮ ባሕሪ የቋምት። እቶም ብባሕሪ ክንሰግር ዝመጻእና ገሌና ንፋለጥ ኢና። ኣብ ምድረ በዳ ምሳይ ካብ ዝነበሩ ኤርትራውያን ንገለ ኣብኡ ረኺበዮም። ክሳብ እታ ንጽበያ ጃልባ ትብገስ ኣብ ሓደ ቦታ ተኣኻኺብና እቲ ቀንዲ ሰምሳሪ ማለት ደላላይ ክንጽበር ፊድና። ዳዊት ብዝሒ ናይቶም ተጓዓዝቲ ምስተን ዝነበራ ጀላቡን መራኸብን ብምዝማድ ብውሽጡ ስግኣት ሓደሮም። እታ ዛጊት መሬት ሊብያ ካብ ዝረግጽ ዘይረግአት ልቡ ገና ተንጠልጢላ ብሓደጋ ክትሓስብ ባህርያዊ ነበረ። ኣዒንቱ ኪንዮቲ ሰማያዊ ባሕሪ ተኺሉ ብሓሳብ ነቲ ክሳብ እታ መዓልቲ ዘሕለፎ መስገደላት ክዝክር ጀመረ። ኣብ ምድረ በዳ ካብ መኪና ጸዲፉ ኣብ ሑጻ ምድረ በዳ ክወድቕ እንከሎ እታ ኣረጊት መኪና ክትስበር፣ ሰባት በብተርታ ብጥሜትን ጸሓይን ክረግፉ፣ ጉድጓድ ምድረ በዳ ክኳዓት፣ ኣብ ኣፈፌት ጉድጓድ ሞት እናተጸበኻ ዝተሓድረ ለይቲ ዳዊት ኣዒንቱ በእዳዉ ሓሰየ እሞ ናብቶም ምስ ሓደ በዓል ጃልባ ዝዘራረቡ ዝነበሩ መጓዓዝቱ እናጠመተ ካብቲ ኮፍ ዝበለሉ እምኒ ተንስአ። ገና እታ ጃልባ ቀንዲ ዋናኣ መጺኡ ክሳብ ዘበግሳ መልሕቓ ኣይለዓለትን። "በሉ ቅድሚ ምብጋሰይ ያላ ገንዘብ ንኽፈል" በለት ሓጋጋዚ ዋና ጃልባ። እቶም ከም ዳዊት ዓባይ መርከብ ዝኸበሮም ተሳፋሮ ነቲ ገንዘብ ዝቕበል ሰምሳሪ ዓጎግዎም። ሓደ ድሕሪ ሓደ እናኸፈሉ ኸዓ ናብቲ እናሻዕ ዝጻፋዕ ዝነበረ ገማግም ባሕሪ እናወረዱ ክተኣኻኸቡ ጀመሩ። ዳዊት "በቃ ድሕሪ ገንዘብካ ምኽፋል እንታይ ተረፈ? ጥራይ ሕጂ ቀልጢፎም የበግሱና። እታ ጃልባ ዓይነይ ትኾን ትኸውን?" እናበለ ምስ ነብሱ እናተዛረበ ምስቶም ኣቐዲሞም ዝኸፈሉ መጓዓዝቱ ተጸንበረ። ነቲ ናይ ሽዑ እዋን ብምዝካር እቲ ሊብያዊ ዋና ጃልባ ምሳና ክብገስ እዩ ተዳልዩ ነይሩ። ሳልሳይ ርእሱ መጺኡ ድማ ናብቶም ገንዘብ ከፊልና ዝወዳእና ቀሪቡ፣ "በሉ ሕጂ ምብጋስ እዩ፣ ግን እዛ ጃልባ ቁሩብ ዝማላእ ስራሕ ኣለዋ። ናፍታ ክንጽዕን ኢና፣ ኦክስጅን ጌርና ኸኣ ነዚ ጎማ ፕላስቲክ ክንነፍሖ ኣለና። በሉ ያላ ንተሓጋገዝ ንቀላጠፍ" እናበለ እናላዕልን ታሕትን ምስ በለ ገሪሙኒ። እዛ ንሱ ባሕሪ ከተስግረና ኢሉ ዝቐረባ ጃልባ ምስቲ ብዝሕና ትመጣጠን ኣይነበረትን ምስ በለ ዳዊት፣ "እዋ ክንደይ ሰብ እያ ትጽዕን? እቶም ክትጓዓዙ ዝተዳለኹም ከ ክንደይ ድዩ ብዝሕኹም?" ሕቶ ሰዓብናሉ። "97 ሰባት ኢና። እቲ ዘገርም ቆልዓ ዝሓዛ ኣንስቲ ነይረናና። ዝበዝሑ ኢትዮጵያውያንን ኤርትራውያንን ኢና። ሰለስተ ዝኾኑ ደቂ ግብፅን ገለ ናይጀርያውያንን እውን ነይሮምና እዮም" ይዝክር ዳዊት። እሞ ነዚ እናረኣኹም ክትስቀል ወሲንኩም ማለት ድዩ? ኣብቲ ፈለማ ንሳቶም እቶም ወነንቲ ጃልባ እውን ዝተረድእዎ ይመሲሉና። እታ ጃልባ ነዳዲ ጽዒና ናብታ ኣብ ማእከላይ ባሕሪ ክትጽዕነና ዝተጸበናያ መርከብ ንኸይድ ይመሲሉና ነይሩ። ከምኡ ግን ኣይነበረን ይብል ዳዊት። ካልእ ኣማራጺ ዘይነበሮም ተጓዓዝቲ እታ ጃልባ ብግቡእ ክትብገስ ዘኽእላ ነገራት ተሓጋጊዞም ከማልኡላ ነይርዎም። ሸውዓተ ጃሎን ናፍታ ተጻዒኑ፣ ነዋሕቲ ጣውላ እውን ተረቢቡ፣ ቆልዓ ሰበይቲ ዝርከቡና 97 ሰባት ኣብ ርእሲ ርእሲ ተጸቓቒጥና ደይብና። እቲ ሊብያዊ ምስ ክልተ ብጾት ምስ ተሰቕለ ኸኣ፣ እቲ ኸይከፈለ ክኸይድ ዝተፈቐደሉ ሶማላዊ መራሒ ናይታ ጃልባ ምስ ሓደ ኢትዮጵያዊ ተሓጋጋዚኡ ብምዃን ሞተር ኣልዒሎም። ይኹን እምበር እታ ጃልባ ካብቲ ገማግም ባሕሪ ናይ ኣስታት 100 ሜትሮ ምስ ተጓዓዘት ሞተር ኣጥፊኣ ደው በለት። ሽዑ ብቐዳምነት እቲ ሊብያውን ብጾቱን ዘሊሎም ናብ ባሕሪ ኣተዉ። እቶም ዝተረፍና ነገራቱ ኣርሚሙና ቅባሕባሕ ጥራይ ኢልና። እቲ ባሕሪ ካብቲ ዝተበገስናሉ ኣዝዩ ብምርሓቑ እቶም ዋናታት እናሓንበሱ ናብቲ ገማግም ባሕሪ ወፂኦም ኣማዕድዮም። እቶም ኣብ ጃልባ ዝተረፍና ድማ ንምለስ ዶ ንቕጽል ዝብል ክትዕን ዕግርግርን ተላዕለ። ዳርጋ ኩላትና ንቐጽል በልና። እቲ ሶማላዊ መራሒ ጃልባ ግን "ካባኻትኩም መን ኣሎ ሜካኒክ?" ምስ በለ ኣርኣያ ዝበሃል ኣብ ሱዳን ዝቕመጥ ዝነበረ ኤርትራውን ኣነን ተንሳእና። ክልቴና ኮይንና ነታ ዝተበለሸወት ሞተር ከፊትና ፈትሽናያ። እቲ ምብልሻው ቀሊል ስለ ዝነበረ ድማ ዕሪና ሞተር ከም ዝበራበር ገበርና። ነቲ ሰንካም ጉዕዞ ባሕሪ ከዓ ጀሚርናዮ። ይዝክር ዳዊት። እታ ልዕሊ ዕጽፊ መጠን ክብደታ ዝተሰከመት ጃልባ ካብቲ ዘቋረጸቶ ርሕቀት ብሓድሽ ሓይሊ ከተንሳፍፍ ጀመረት። እቶም ኣብ ልዕሊ ጃሎናትን ጣዋሉን ተተኾርምዮም ዝተጸፋጸፉ ተጓዓዝቲ ናብቲ ብየማነ ጸጋም ዝነበረ ሰጣሕ ባሕሪ ስግኣትን ሻቕሎትን ብዘንጸባረቓ ኣዒንቶም እናጠመቱ ነዊሕ ተጓዕዙ። "ሕጂ ዶ ደሓር ሞተረ ይጠፍኣና እናበልና ብሻቕሎት ተወዳእና" ይብል ዳዊት። ኣነን ኣርኣያን ካብቲ ከባቢ እቲ ሞተር ኣይረሓቕናን። እቲ ሶማላዊ መራሒ ጃልባ እውን ተመክሮ ዝነበሮ ኣብ ባሕሪ ዝዓበየ ንጡፍን ርጉእን ሰብ እዩ። "ኣጆኹም ክንበጽሕ ኢና። እቲ ርሕቀት ነዊሕ ኣይኮነን። ኣብ ዘለኹም ኮፍ ኢልኩም ሚዛን ጥራይ ሓልዉ" እናበለ እዩ ተጓዓዝቲ ዘተባብዕ ነይሩ። ኣብቲ ፈለማ እምበር ደሓር ቀስ ብቐስ ኩሉ ተጓዓዛይ ተረጋጊኡ ክጓዓዝ ጀሚሩ እዩ። ይዝክር ዳዊት። ረፍድፍድ ምስ በለ ዝጀመረ ጉዕዞ ባሕሪ ብዘይገለ ጸገም መሬት ክሳብ ዝመሰ ቀጸለ። እቲ ሰማያዊ ማይ ባሕሪ እውን ካብ ደሚቕ ሰማያዊ ናብ ዕራብ ተፋንዩ ሙሉእ ብሙሉእ ጸሊም ሕብሪ ሓዘ። ኣንፈት ጉዕዞና ኸይንስሕት ፍርሂ ነይሩና። እቲ ሶማላዊ ግን ሓንሳብ ኣንፈት ንፋስ ሓንሳብ ብኸዋኽብቲ ሰማይ እናተመርሐ ፍርቂ ለይቲ ጽቡቕ መሪሑና። ማዕበል እውን ስለ ዘይነበረ ተዛኒና ኢና ጉዕዞና ንቕጽል ዝነበርና። ካብ ንብገስ ሙሉእ መዓልቲ ኪድ ውዒልና ለይቲ እውን እናቐጸልና እንከለና እቲ ቀሲሉ ዝሸብብ ዝነበረ ንፋስ እናበርትዐ ኸደ። ከባቢ ሰዓት 3 ናይ ለይቲ ቢሉ ምስ ኮነ ኸዓ ወያ ጃልባ ብጸፍዒ ማዕበል ክትሕቆን ጀመረት ይብል ዳዊት። እታ ፈተነ ማዕበል ምድረ በዳ ምስ ኣንጠልጠላ ገና ናብ ግቡእ ቦታኣ ዘይተመልሰት ልቢ ዳዊትን መጓዕዝቱን እንሀለት ፈተነ ማዕረታ ማዕበል ማእከላይ ባሕሪ ኣንፈታ እናሰሓተ ከተዕለብጥ ዝገበራ ጃልባ ተሓመሰት። ተሓቢኡ ዝወዓለ ማዕበል ኪኖ ምብርባር ክሰራሰር ብዝጀመረ ኸዓ ልዕሊ 90 ትንፋስ ዝሓዘት ጃልባ ኣውያት እናጨርሐት ምስ እምባታት ማዕበል ክትራጸም ተራእየት። ኩላህና ነዛ ነብስና ቀቢጽናያ። ገሊኡ የእዊ፣ ገሊኡ ይጽሊ። ሕጂ ዶ ደሓር ኣብ ማዕበል ትኽዕወና? ኦሮማይ ድራር ዓሳ ኮይና ብዘይ መላስ ኣውያት ክንጠፍእ ኢና ኢልና ተስፋ ቆሪጽና። ይዝክር ዳዊት። እቲ ማዕበል ከም ትጽቢት ተጓዓዝቲ ድሕሪ ገለ ደቓይቕ ምስርሳር ኣይሃደአን። እኳ ደኣ ንሰዓታት ሓይሉ ከይነከየ ቀጸለ። ገሊኦም ብምሕር ጭንቀት ሃለዋቶም ኣጥፊኦም ዝወደቑ ነይሮም። ኣነ ኸዓ ምስ በዓል ኣርኣያን እቶም ግብፃውያንን ካልኦትን ብምዃን ነቲ ብጸፍዒ ማዕበል ናብታ ጃልባ ዝኣተወ ማይ ባሕሪ እናጨንጓዕና ንመልሶ ነይርና። ናይ ዓቕሊ ጽበት እዩ እምበር እቲ ማዕበል ኣዝዩ ሓያል ስለ ዝነበረ ንኸንቱ ኢና ደኺምና። ንሕና ንጭንጓዕ፣ መሊሱ እናዘለለ ዝመጽእ ማዕበል ከኣ ጃልባና ይመልኣ። በለ እሞ ንሓደ ካብቶም ብኽቱር ራዕዲ ኣእምርኡ ዝሰሓተ ተጓዓዛይ ብምዝካር ከኣ ሓደ መንእሰይ ፈለማ ከም ኩሉ ፍታ ጃልባ ዝነበረ ተጓዓዛይ ይእዊ ነይሩ። ጸኒሑ ግን ክርበሽ ጀሚሩ። "ኣንታ ሓዝዎ" ተባሂሉ ኮፍ ኣቢልናዮ። ንሕና ምጭንጓዕ ማይ ተጸሚድና እንከለና ድማ ካብቲ ኮፍ ዝበሎ በተጊሉ ንባሕሪ ዘሊሉ ክኣቱ ተደናደነ። ኣነን ኣርኣያን ዘሊልና ሒዝናዮ። "ኣንታ እንታይ ኮንካ?" እንተበልናዮ "ካብዚ ስቓይን ጭንቀትን እዚ ምክራጅ ይሕሸኒ" እናበለ ወጠጥ በለ። "ኣጆኻ ኣምላኽ ኣሎ ህድእ በል፣ ክሳብቲ ዝኾነ ዝኸውን ተዓገስ" እናበልና ጽኒዕና ኣብ ማእከልና ኮፍ ኣቢልናዮ እምበር ካን በቃ ከይዱ ተዓዚሩ ነይሩ። እተን ደቂ ኣንስትዮ ግን ዳርጋ 15 ካብኣተን ሃለዋተን ኣጥፊአን ኣብቲ ተኾርሜን ኮፍ ዝበልኦ እየን ተደፊአን። እዚ ኩሉ እናኾነ ግን እቲ ሶማላዊ መራሒ ጃልባ ነቲ ማዕበልን ኣመጻጽኦን ግዲ ጽቡቕ ገይሩ መሊኽዎ ኣብ ገጹ ናይ ተስፋ ምቑራጽ ምልክት ኣይረኣየናን። "ኣጆኹም፣ ሕጂ ዝግ ክብል እዩ። ጥራይ ብዙሕ ካብ ቦታኹም ኣይትንቀሳቐሱ፣ ሚዛን ንሓሉ" እናበለ ሞራል ይህበና ነይሩ። ትብዓትን ሞራልን ናይቲ ሶማላዊ ተስፋ ኮይንና ድማ ክንዲ እምባ ዝኸውን ማዕበል እናዘለለ እናጎበጠና ሕጂ ዝግ ክብል እዩ ብዝብል ተስፋ ማይ ምጭንጓዕ ኣየቋርጽናን። ብኸምዚ ኣስታት 3 ሰዓት ምስ ተሳቐና ከምቲ መራሕ ጃልባና ዝበሎ እቲ ማዕበል እናጎደለን እናሃድአን ከይዱ። ኩላ ድማ ተመስገን ኢላ ይብል ዳዊት። እቶም ንህይወቶም ኣብ ኢዶም ጨቢጦማ ዝጸንሑ ተጓዓዝቲ እቲ ቁጡዕ ማዕበል ሃዲኡ ሓያል ንፋስ እውን ምስ ዝሓለ ሓደ ድሕሪ ሓደ ብናይ ህላወ ተስፋ ፍንሕንሕ ክብሉ ተራእዩ። እታ ጃልባ ከም ሰፍኢ እናሻዕ ክትነፍር ከም ዘየውግሓታ ኣብቲ ህዱእ ባሕሪ ሚዛና ሓልያ ጉዕዞኣ ደኣ ቀጸለት። ሓደ ሰመረ ዝበሃል ኤርትራዊ ምሳና ነይሩ። ሞባይል ስለ ዝነበረቶ ኸዓ ናብታ ኣብ ኤውሮጳ ትቕመጥ ሓብቱ ደዊሉ ናይታ ዝነበርናያ ጃልባን ደሃይ ክፈልጡ ንዝምልከቶም ሰባትን ክትሕብረልና ነገራ። ንሳ እውን ከምቲ ዝበላ ገይራ። ግን ኣብ መንጎ ሞባይል ባትሪ ወዲኣ መስመር ተቋረጸ እሞ ሰመረ ብሕርቃን ነታ ሞባይል ናብ ባሕሪ ወርዊሩ ርእሱ እናመንጨተ "ኦሮማይ፣ ኦሮማይ ሕጂ" ጥራይ ይብለና። "ንገረና ሓብትኻ እንታይ ኢላትካ?" "ገና እዛ ጃልባና ኣበይ ከም ዘላ ኣይፈለጡን። ኣንፈታ ስሒታ ናብ ሸነኽ ምብራቕ ንጓዓዝ ከይንህሉ። እቶም ሓብተይ ዝሓተተቶም ኣካላት እታ ጃልባ ገና ካብ ክሊ ባሕሪ ሊብያ ኣይሰገረትን እምበር ምተራእየትና ክብሉ እዮም መሊሶምላ" ክብል ገለጸልና። በዚ ስማዕ ኩሉ ተጓዓዛይ ተስፋ ቆሪጹ። ነቲ ሶማላዊ መራሕ ጃልባ ኸዓ ብዛዕባ ኣንፈት ናይታ ጃልባን ተሪፍና ዘሎ ርሕቀትን ተወኪስናዮ። መቸም ንሱ ህዱእ እዩ። "በቲ ማዕበል ኣንፈትና ስሒትና ክንከውን ንኽእል ኢና። ሕጂ ግን ጽቡቕ ኢና ንጓዓዝ ዘለና። ጥራይ ተዓገሱ፣ ቀሪብና ኢና" ይዝክር ዳዊት። እቲ ቁሱን ሶማላዊ ኣብ ቀትሪ ብኣንፈት ጸሓይ፣ ብለይቲ ኸዓ ብወርሕን ከዋኽብትን እናተመርሐ ከም ዝጓዓዝ እዩ ዳዊት ዝገልጽ። ድሕሪ እቲ ዝሓለፈ ማዕበል እውን ንጃልብኡ ብኣንፈት ጸሓይ እናመርሐ ነቲ በዳሂ ጉዕዞ ባሕሪ ተተሓሒዝዎ ነበረ። ተስፋ ተጓዓዛይ ግን ሙሉእ ኣይነበረን። ነዚ ብምዝካር ዳዊት፣ "ሙሉእ መዓልቲ ክንጓዓዝ ውዒልና፣ ኣብቲ ሰዓታት ድሕሪ ቀትሪ ግን ጸገም መጺኡና" ድማ ይብል። "እንታይ ጸገሙ?" "ንሕና ከይተረዳእና ንጓዓዝ፣ እታ ጃልባ ግን" "እንታይ? ተሴራ? እንተትባላሾ ምሓሸና።" ዝኸበርኩምን ዝኸበርክንን ተኸታተልቲ መደባትና፣ ኣብ ሓቀኛ ፍጻሜ ዝተመርኮሰት ዛንታ ዳዊት ፈተነ ሰሃራን ማዕበልን መበል 12 ክፋል ኣብዚ ንዛዝም። መበል 13 ክፋል ከም ሎም ተኸታተሉ። ክሳብ ሽዑ ስለምክትታልኩም ኣዚና ነመስግን። ሰላም። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ።